እዚ ኩሉ ኲናት፣ ኲናት፣ ኲናት ኢልካ ትጭድር ነይርካ፣ ሕጂ ኸኣ ሰላም ኣምጺእና ኢና እሞ ሰላም ክንሃንጽ ኢና ንሕና ኢልካ ምባል፣ ከምዚ ዝኣመሰለ ህድማታት ንቕድሚት ዝበሃል፣ ህድማታት ንቕድሚት እዩ እዚ። ውስልትና፣ ከምዚ ዝኣመሰለ ነገር ንህዝቢ ትግራይ ዝውክል ኣይኮነን ብዝኾነ ይኹን መገዲ። ህዝቢ ትግራይ እቲ ዝመሃሮ ተመክሮ ተማሂሩሉ ኣሎ። ዝረኣዮ ካብ ዝኾነ ካልእ ህዝቢ፣ ካብ ዝኾነ ካልእ ወገን እንታይ ከም ዘጋጠሞ ኣጸቢቑ ይፈልጥ እዩ። ካብዚ ክወጽእ ክእል ኣለዎ። ምስ ኤርትራ ዘባእስ ምኽንያት የብሉን ብዝኾነ ይኹን መንገዲ። ምስ ካልኦት ህዝብታት ናይ ኢትዮጵያ ዘባእስ ምኽንያት እውን የብሉን። ስለዚ እታ መልእኽቲ ዝኣኽለና ተማሂርና ኢና ኩልና። ህዝቢ ትግራይ ኣይኮነን ጥራይ ተማሂሩ። ቅድሚ ዝኣገረ ግን ህዝቢ ትግራይ ካብዚ ዘለዎ መንቀራቕሮ ክወጽእ ክእል ኣለዎ። ምስ ኤርትራ ዘባእስ ምኽንያት የብሉ፣ ምስ ካልኦት ብሄራት ናይ ኢትዮጵያ እውን ዘባእስ ምኽንያት የብሉን። ተመሊስና ናብቲ ናይ መጀመርያ 90ታት ዝነበረ ኣተሓሳስባ እዩ። ናይ ኢትዮጵያ ፈደራላዊ ስርዓት በሎ፣ ድላይካ በሎ፣ ናበይ ገጹ ከምርሕ ከም ዝኽእል፣ እዚ ዝሓለፈ 30 ዓመታት ዳርጋ ናብ 30 ዓመታት ዝቐረበ ተመክሮ ትምህርቱ ኣመሓላሊፉ ኣሎ ንህዝቢ ትግራይን ንኻልኦት ህዝብታት ናይ ኢትዮጵያን። ስለዚ ሓደ ሓድሽ ባይታ ክፍጠር ክኽእል ኣለዎ። ዝተኸስረ ዕድል ንእሽቶ ኣይኮነን። ሎስት ኦፖርቹኒቲ ክብሉኻ ከምዚ እዩ። ቀደም ኣብ 90ታት ክውሰን ዝነበሮ እሞ ካብ ሽዑ ጀሚርካ በብቑሩብ እናሃነጽካ ባይታ ኣጣጢሕካ ክንደቕ ዝነበሮ መንደቕ ኣይተነድቀን። ብኻልእ ጥምዙዝ ዝኾነ መስመሩ ዝሰሓተ ኣከያይዳ ናይ ማለሊት መሪሕነት ኣብ ከምዚ ዝኣመሰለ ደረጃ ወዲቕና። ኩሉ እዩ ከሲሩ። ክንደይ ዕድል ሓሊፉና፣ ክንደይ ዕድል ሓሊፍዎ ንህዝቢ ኢትዮጵያ። ሕጂ ኣብዚ እዋን ዘለናዮ ነቲ ዕድል ተመሊሱ ናይ ብሓቂ ንህዝቢ ኢትዮጵያ ብስኒት ከነባብሮ ዝኽእል፣ ኣብ ንሓድሕዱ ዘየተፋንን ቅርሕንትን ጽልእን ደም ምፍሳስን ዘየምጽእ፣ ምስ ህዝቢ ኤርትራ ዝደልደለ ዝምድና ንምግባር ዝሕግዝ ኩነታት ክፍጠር ክኽእል ኣለዎ። ካልእ ስብከት፣ ካልእ እተፈላለየ ናይ ህድማ ንቕድሚት ዓይነት ኣተሓሕዛታት ንህዝቢ ትግራይ ዘርብሕ ኣይኮነን። ህዝቢ ትግራይ ኣብ መምሃሪ መጓሳጎሲ ዝደልዮ ኣይኮነን። ብግብሪ ርእይዎ ተማሂርዎ ኣሎ። ብግብሪ ርእይዎ። ናይ መዋእል እዩ፣ ናይ ሓደ ወለዶ ትምህርቲ ስለ ዝኾነ፣ እንታይ እንታይ ክሓስብ ይኽእል፣ እንታይ ክትሓስብ ኣይክእልን ኢልካ ብደገ ዝትንተን ጉዳይ ኣይኮነን። እቲ ዋና ነገር ግን ናበይ ክንከይድ ኢና፣ ናበይ ክኸይድ ክሓስብ ክኽእል ኣለዎ። ሕጂ እውን ህዝቢ ትግራይ ኣበርክትኡ ክገብር ይኽእል እዩ። ኣበርክትኡ ሃናጺ ዝኾነ ኣበርክቶ ክገብር ይኽእል እዩ። ምስ ህዝቢ ኤርትራ ዘለዎ ዝምድና ከደልድል፣ ምስ ህዝብታት ኢትዮጵያ ቅድሚ ዝኣገረ ዘለዎ ሰፊሕ ረብሓታት ኣወሃሂዱ ክሰርሓሉ ክኽእል ኣለዎ። መምህር ኣየድልዮን እዩ፣ ተማሂርዎ ኣሎ ብግብሪ። ዝሓለፈ ናይ ሰለስተ ወራራት፣ ናይ ሰለስተ ዕንደራታት ተመክሮ ንገዛእ ርእሱ ናይ ትማሊ ዝኽርታት ስለ ዝኾነ፣ መዘኻኸሪ ናይ ቀደም ታሪኽ ምጽብጻብ እውን ዘድልየሉ ምኽንያት የለን። ስለዚ ኣብ ቅድሚ ህዝቢ ትግራይ እቲ ሕርያ ንጹር እዩ። መኻርን መዓድን እውን ኣየድልዮን እዩ።